سلام تخطات نايز channel كما يكنيكم كما يتخونوا كم وتر سناي كتكون من يوتيو لو مون كم توتروا أبز channel زين مهارو بزعبا قطبا بزعبا عبيد بزعبا لوتي بزعبا عدلات إنا خنري مالتيو نايلو مارستي كند حمارت نايز channel كابز channel زين مهارون نقسمون تمرتي كهون نسادما أبزو وانزي كحلفنا زي قبو وي كنحلفو زي قبانا فلو يعدل كنتقاملو ዘለና እያ ትብል ንሳ ድማ ዕድላት ኣብ ሂወት ኩሉ ግዜ ይኮኑን ዝመፁ እቶም ለባማትን እቶም ዕውታትን ግን ክመፅዎም ከለው ስቕ ኢሎም ስለዘይሕልፍዎም ዝለዓለ ዓወት ኣብ ሂወት ይጎናፀፉ ካልኦት ሰባት ግን ዕድል ኣየጋጥሞምን ማለት ኣይኮነን ነቲ ዘጋጥሞም ዕድል ሓደ ካብ ዘይምፍላጥ ካልኣይ ስጉምቲ ካብ ዘይምውሳድ እቲ ዕድል ይሓልፎም እሞ ኩሉ ግዜ ዕድል ዘየጋጥሞም ኮይኑ ይስምዖም ስለዚ ሓንቲ ካብቲ ነገራት ወይ ከሓበሬታ መሃብ ዝጥቀመሉ ቻነል እዛ ሎሚ ዝበኩም እናውስመንት ወይ ሓበሬታ ያክትከውን ንሳ ድማ ብዝተፈላለየ ፀብፃብ ገይረ ክነግረኩም ድብ ዝበለ ሓበሬታ ኣይኮነን ፅፅይ ዝበለ ሓበሬታ ይክበኩም ንሱ እንታይ ምዃኑ ድማ ክንሪኦ ኢና ኣብ ሂወትና ውሳነ እንተወሲድና ድማ ክልውጠና ይኽእል እዩ እዘን ሎሚ ንሪአን 5 ነጥብታት ኩለን ዝደጋገፋ እየን ስለዚ ክሳብ መወዳእታ እንተተኸትልኩም ዝበለፀ ፍልጠት ትረኽቡ እናበልኩ ናብቲ ትምህርቲ ተኣቱ ማለት እዩ So, what are the opportunities that you shouldn't allow to slip by or ገዲፍካ ንኸይድ ከተፍቅደሉ ዘይግባእካ ዕድላት ናይዚ መድረኽ እንታይ እዮም ንሳቶም ንዝብል መጀመርያ ስቶክ ማርኬት is rocking እንታይ ማለት እዩ ስቶክ ማርኬት ኣብዚ ግዜ እዚ ኣብዚ እዋን እዚኣ ኣብ ዝበለፀ ኩነታት ይርከብ ስለምንታይ ብዝተፈላለየ መንገዲ ሓበሬታ ክበኩም እየ number 1 the year 2020 was epic for stock market 2020 ሓንቲ ካብተን ኣዝየን ሕማቃት ዓመታት ኣብ ሂወተይ ኣነ ካብ ዝክረን እየን ንሳ ድማ ብሰንኪ እዚ ሕማም ብዙሕ ፀገም ወሪዱ ኣሎ ኣብ ስቶክ ማርኬት different story ካልእ ስቶሪ ዘሎ ኣብ ስቶክ ማርኬት ኣነ እውን ከም ተጠቃሚ ናቱ ማለት እዩ ስቶክ ማርኬት ኣብዚ ዓመት እዚ ብዙሕ ለውጢ ከርኢ ክኢሉ መጀመርያ ወርሒ 3 ኣቢሉ ዓብ ክራሽ ኣጋጢምዎ ስለዚ ከባቢ 20% ዝኸውን ንታሕቲ ገፁ ወሪዱ ከባቢ ወርሒ 23 ሎዌስት ዝሃረመሉ ግዜ ካብኡ ጀሚሩ ክሳብ ሕጂ ድማ 61% ንላዕሊ ሹት ገይሩሎ ማለት እዩ this is a stunning or remarkable ዕብየት ይበሃል ማለት እዩ ስለዚ እንታይ ማለት እዩ ኣብዚ ዓመት እዚኣ ጥራይሲ ዘይተዓደነ ሃብቲ ካብ ሰባት ናብ ካልኦት ክሰጋገር ክኢሉ ካብ መን ናብ መን ካብቲ ዝበዝሐ ህዝቢ ናብቶም ኣዝዮም መስተውዓልትን ርድኢት ናይ ስቶክ ማርኬት ዘለዎን ዝለዓለ ሃብቲ ክሰጋገር ክኢሉ እንታይ ይብለና ኣሎ ኣብዚ ዓመት እዚ ጥራይ has driven valuations to levels unseen since the dot-com crisis ካብ 2000 ዘጋጠመ ንላዕሊ ወይ ካብ ሙሱ ዝወዳደር ዓይነት ዕብየት ናይ ካምፓኒታት ተራእዩ ብዙሓት ካምፓኒታት ካብ ኖርማል ቫሉዌሽን ኣብ ክትኣምኖ ዘይትኽእል ደረጃ በፂሐን ሓንቲ ኤግዛምፕል ቴስላ ካብ ከባቢ 80 ቢልዮን ቫሉዌሽን ኣብዚ ከባቢ እዚ ኣብዚ ግዜ እዚ ከባቢ 500 ቢልዮን በፅሕሎ ቫሉናታ ኦፍ ኮርስ እዚ ሕጂ ብዙሕ ንዑ ዝድግፉ ንዑ ዝቃወሙን ኣለዉ ስለምንታይ ክንዲዚ ተስላ ክሳዕ ክንዱ እዚ ካልእ ኣርእስቲ እዩ ስቶክ ማርኬት ኣብዚ ዓመት እዚ ዘርኣዮ ዝላግን ፈፂምካ መግለፂ ዘይብሉ እዩ እንታይ ይብለና ኣሎ ኣብዚ እቲ ዓብዪ ወይ ከዓ ፅቡቕ መምዘኒ ወይ መለክዒ ክኾነና ዝኽእል ተስላ ገለ ዘይኮነ S&P 500 ናይ ኣሜሪካ ዝዓበየ 500 ካምፓኒታት ዝሓዘ ፋንድ እንታይ ዓይነት ለውጢ እዩ ንርኢ ሕጂ in November only ኣብዛ ሓለፈት ወርሒ ወርሒ 11 ጥራይ ንበይን እንታይ ኣጋጢሙ S&P 500 had its best election week rally since 1932 ካብ 1932 እቲ ዝተፈልየት ወርሒ ናይ ምርጫ ወርሒ ናይ ኣሜሪካ ኣብ ኖቨምበር እዮም ዝመርፁ ስለዚ እቲ ዝበለፀት ወርሒ ናይ ምርጫ ተባሂላላ ኣብ ዝሓለፈ ከባቢ 100 ዓመት ማለት እዩ እንታይ እሱ ድማ እቲ S&P 500 ዝበሃል ክጅምር ከሎ እቲ ወርሒ
ከባቢ ወይ ድማ ኣብ 30 ኦክቶበር 3270 ኣቢሉ ነይሩ ቫሊናቱ ኣብ ኦክቶበር እዚ ማለት እዩ ኣብ ኖቨምበር 30 ቅድሚ 2 መዓልቲ ዛ ቪድዮ ዝገብረላ ዘለኹ ማለት እዩ ድማ እቲ ቫሊናቱ 3622 ጀስት ኣብ ውሽጢ 30 መዓልቲ ናይ ከባቢ 500 ገለን ካፒታላይዜሽን ወይ ከዓ ግሮውስ ከርኢ ኢሉ ማለት እዩ እዚ ኤክሰፕሽናል ግሮውስ እዩ ምክንያቱ ውሽጢ ሓፂር ወርሒ እሞ ከዓ ዓለምና ኣብ ከመይ ደረጃ ከላ ንክትገልፆ እውን ቁሩብ ክብድ ዝብል ዓይነት ዕብየት እዩ ከምኡ እውን S&P 500 ጥራይ ኣይኮነን ከምኡ ዓይነት ዕብየት ረኺቡ ዳው ጆንስ ዝበሃል ናይ ኢንዱስትሪያል ኢንዲኬሽን ዘለዎ ድማ ንሱ ከዓ 12% ዕብየት ከርኢ ኢሉ ኣሎ እዚ እውን ሬከርድ ካብ 1987 ክሳብ ሕጂ ዝለዓለ ዕብየት ክኸውን ከሎ ከምኡ ድማ S&P 500 ይኹን ናስዳክ ሓደ ፍሉይ ናይ ዕብየት ወርሒ ከርእዩ ክኢሎም ኣብ ኖቨምበር ጥራይ ይብለና ኣሎ ማለት እዩ ስለዚ ስቶክ ማርኬት ፍሉይ ወርሒ ፍሉይ ዓመት ክሕልፍ ክኢሉ ኣሎ ይብለና ማለት እዩ ስለምንታይ ከምኡ ክኸውን ክኢሉ ካብ ምንታይ መፅኡ እዚ ኩሉ እሞ ከዓ ኣብ ከመይ ዓመት ከምዚ ንዝብል ሕቶታት ቀስ እናበልኩ ክምልሶ ክፍትኒ ናይ ብሓቂ እውን ኣገራሚ ነገር እዩ that's why ድማ ፍልጠት ዘድልየና ዝብል ዘለኹ ፍልጠት ዘይፈልጥካ ኩሉ ግዜ በንፃር እዩ ዝመስለካ እቲ ነገራት ቀዳማይ the US election effect ናይ ኣሜሪካ election ኣብ ስቶክ ማርኬት ዓበይ ተራ ኣለዎ እዚ ግን ብዝተፈላለየ መንገዲ ክትሪእዎ ትኽእሉ ቅልል ዝበለ ኣብነት ክንርኢ ዕለት ወርሒ 9 ዕለት 2 ዶናልድ ትራምፕ እንታይ ኢሉ ትዊት ገይሩ ነይሩ the Dow Jones Industrial ዝበሃል ከባቢ 29 ሬከርድ ሃርይሙ ስለዚ ኣነ ፕሬዚደንት ናይ ኣሜሪካ ምዃነይ ወይ ኣሜሪካውያን ኣነ ፕሬዚደንት ናትኩም ምዃነይ ዕድለኛታት ኢኹም ጆ ባይደን በንፃሩ ተታዊቱ ኮላፕስ ክገብር ወይ ድማ ክራሽ ክገብር ኢሉ መፈራርሂ ትዊት ገይሩ ነይሩ ብዙሓት ሰባት እውን ምስ ናይ ጆ ባይደን ምምፃእ ምናልባት ስቶክ ማርኬት እንታይ ዓይነት ሪኣክሽን ክገብር ይኽእል ዝብል ብዙሕ ጥርጠራ ነይርዎም ማለት እዩ ምክንያቱ ናይ ዶናልድ ትራምፕ ብዙሕ ነቲ ሬጉሌሽንስ ወይ ከዓ ሕግታት ናይቲ ፋይናንሻል ማርኬትስ ናፃ ገይርዎ ስለዝነበረ ብጣዕሚ ፅቡቅ ለውጢ ይህልዎ ኸውን ዝብል እምነት ስለዝነበረ so when Biden was elected እንታይ ዳጋጢሙ ባይደን ኣብ ስልጣን ምስ መፀ እንተኢልና ወላ ሓንቲ ለውጢ ተራየን በንፃሩ እቲ ስቶክ ማርኬት መሊሱ ንላዕሉ ክኸይድ ተራዩ ይብሉና ኣለዉ እዚ ሓንቲ ኪላ ኣቲ ባርሊ ጆንስ ተባሃለት ናይ ሓደ ዓብ ሪሰርች ሪስክ ማኔጅመንት ሪስክ ማኔጅ ዝገብር ኢንስቲትዩሽን ናቱ ትብለና ኣላ እቲ ካብ ጆ ባይደን ናብ ስልጣን ዝመፅእ ዝኾነ ይኹን ኔጌቲቭ በንፃሩ ኣዝዩ ፖዚቲቭ ለውጢ ኣብ ስቶክ ማርኬት ክረአ ኢሉ ትብለና ኣላ ማለት እዩ before the election there was a serious concerns about constitutional crisis and transfer of power ቅድሚ ስልጣን ምርጫ መካየዱ ብዙሕ ኣብ ኣሜሪካ ቋማዊ ቅርብላው ኣጋጢሙ ነይሩ ዶናልድ ትራምፕ ብዙሕ ነገራት ነይርዎ ስልጣን ይገድፍ ዶኸውን ቦለንቱ ደገለዶ ብዙሕ ጥርጠራታት ነይሩ ኣብቲ ድሕሪ ምርጫ እውን ቀጥታ ነቲ ምርጫ ይቅበሎን የገለ መለ ክብል ፀኒሑ ግን እቲ ሰባት ግን ኣያመንዎን ከምኡ ክገብር ኣይክእልን ኢሎም ስለዚ ስቶክ ማርኬት ኦልሬዲ ኢሚድየት ኣፍተር ሪኣክሽን ድሕሪ ዝተወሰነ ሰዓታት ፅቡቅ ዝኾነ ፖዚቲቭ ሪኣክሽን ከርኢ ጀሚሩ and that's why ኣብ ወርሒ 11 ጥራይ ከም ዘብላዕለ ክብለኩም ፀናዕኩ ኣዝዩ ኤክሰፕሽናል ዝኾነ ዕብየት ከርኢ ኢሉ እዚ ጥራይ ግን ኣይኮነን ስቶክ ማርኬት ናይ ዶናልድ ትራምፕ ምእላይ ጥራይ ኣይኮነን ከምኡ ገይርዎ of course ኣይኮነን there is another thing of course ንዝውን ሰሚዕኩም ኣለኹም እቲ ሓበሬታ but context ክበኩም ስለ ዘለኹ what happened at another the game changer vaccines ኣብ ወርሒ 11 ድሕሪ እቲ ምርጫ ብፍላይ ሓደ ዓብይ ኣናውንስመንት ናይ ኣብዚ ዘለናዮ ፀገም ናይ ኮቪድ 19 ክታበት ከም ዝተረኽበ ፋይዘር ዝበሃልን ባዮቴክ ዝበሃል ክልተ ካምፓኒታት ናይ ጀርመንን ናይ ኣሜሪካን መጀመርያ ክታበት ከም ዝረኸቡ ሓቢሮም ክሳብ 93.4% ኤፌክቲቭ ክኸውን ከም ዝኽእል እውን ተገሊፁ ማለት እዩ ፅንሕ ኢሎም ድሕሪኡ እውን ሒደት መዓልታት ድሕሪኡ እውን ካልእቲ ካምፓኒ ናይ ኣሜሪካ ሞዴርና ትበሃል ኢቨን ካብቲ ቀዳማይ ዝለዓለ ኤፌክቲቭነስ ዘለዎ ክታበት ከም ዝረኸበት ኣናውንስመንት ገይራ እዚ ክልቲኡ ነቲ ካብ ወርሒ 10 ጀሚሩ ብርቱዕ ዝኾነ ዌይቭ ናይዚ ኮቪድ 19 ወይ ከዓ ኣዝዩ ብርቱዕ ዝኾነ ምስፋሕፋሕ ተራእዩ ከም ዘሎ ኩልና ሪእና ኣለና ኣብ ኩሉ ሃገራት ከም ብሓድሽ ሎክዳውን መፅዩ
يقداس كساب حجون استرغبه مدانيت يلن انت كتابات دا ترخيبو تباهيلو لومبر ابداغاي مصنالو سبات كعوي جمرن ستوك ماركت جن اذا حبريتا زي يقدسوني اوريدي جامب غيرلو كركب مخانو مسفلته اوريدي داتس نتا حبريتا ناي مصاي ابلومي برايس غبر ستوك ماركت ስለዚህ ድማቲ ክረዝ خالمبر ዝኾነ ለውጢ ኣብ ጥዕማም ስለስተራየ ሕጂ ኮነን ንመጻኢ ለውጢ ክረአ ከም ዝኽእል ስለዝገመተ ግን ስቶክ ማርኬት ኦልሬዲ ሹት ክገብር ኪሉ ማለት እዩ So, but the investors are looking past the worsening pandemic and focusing instead on the enormous progress in vaccines. ስለዚህ ካብቲ ሕጂ ዘሎ ፀገም ዘይኮነስ እቲ ክመፅእ ዝኽእል ፅቡቕ ነገር እዮም ዝጥምቱ ዘለዉ እቶም ኢንቨስተርስ ኣብቲ ስቶክ ማርኬት ይብለና ማለት እዩ ስለዚ እተን ቫክሲንስ ናይዘን ክልተ ካምፓኒታት ዓብይ ጌም ቼንጀርስ ኣብቲ ፐርስፔክቲቭ ናይ ስቶክ ማርኬት ኮይነን ካልኦት ክኢላታት ናይ ባንክ ኦፍ ኣሜሪካ ኣናሊስትስ ወይ ኢኮኖሚስትስ እንታይ ኢሎም ኣለዉ ኣብ ዝመፅእ ዘሎ ዓመት ብዙሕ ሕማቕ ትፅቢታት ዝግበር ዝነበረ ድሮ ብሰንኪ እዚ ናይ መድሃኒት ምርካቡ ናይ ዓለም ቁጠባ ብከባቢ 5.4 ክዓቢ ከምኡ እውን ብፍላይ ድማ ናይ ኣሜሪካ ቁጠባ ድማ ከባቢ 4.5 ንላዕሊ ገፁ ክዓቢ ትፅቢት ይግበረሉ ብዙሓት 2021 እውን ሕማቕ ዓመት ኣዝዩ ሕማቕ ዓመት ክኸውን ትፅቢት ይገብርሉ ነይሮም ግን ብሰንኪ እዚ ሕማም ድሮ እቲ ፎርካስትስ ኣብዴት ክገብር ጀሚሩ ኣሎ እዚ ድማ big good news in the stock market already ምክንያቱ confidence ናይቶም ኢንቨስተርስ ናይቶም ሰባት ክቅየር ከሎ ንሳቶም ካምፓኒታት ከምዚ ዓይነት ኒውስ ምስ ረኸቡ ሞር ኢንቨስት ይገብሩ ሰባቱን ሞር ገንዘብ ኢንቨስት ይገብሩ እዚ ድምር ድማ ነቲ ስቶክ ማርኬት ንላዕሊ ገፁ ክሬዚ ዝኾነ ዕብየት ከም ዘርኢ ዝገብሮ ዘሎ እዚ ፍልጠት እዚ እንተፈሊጥካ ብየን መንገዲ ትኸደሉ እንድሕር ፈሊጥካ ሂወትካ ክልወጥ ዝኽእል ሂወትካ ክልወጥ ዝኽእል እዩ ብዙሓት ተምሃሮናት የለዎም ኣብ ስቶክ ማርኬት ንስኹም ዝረኣኹሞ ኤክስፒሪየንስ ንስኻትኩም ዝሓለፍኩም ኣብ ዝቐረባ ግዜ ወይ ኣብዚ ዓመት እውን ኣብ ኮሜንት ኣብ ፖስት ክትገብሩ ሪኮሜንድ ይገብር ወይ ከዓ ይፅዋዓኩም ንኻልኦት ምናልባት እቲ ዘረባ ከይርድኦም ስለ ዝኽእል ንኻልኦት እውን ዝያዳ መብርሂ ንክኸውን ማለት እዩ እታ ራብዐይቲ ባይደን ቨርሰስ ትራምፕ ኢፌክት እዚ እታ ቁጥሪ 2 ዝተንከፍኳ ሞር ኣብኣ ድማ ፀቐጥ ኣቢልና ክንርኢ ስለምንታይ እዩ ዶናልድ ትራምፕ ባይደን ክልቲኦም ኣብቲ ስቶክ ማርኬት ኢፌክት ክህልዎም ዝኽእል ዶናልድ ትራምፕ ብዙሕ ናይ ታክስ ካትስ ናይ ቀረፅ ምጉዳል ኣብ ካምፓኒታት ከምኡ እውን ሕግታት ናይ ስቶክ ኣብቲ ፋይናንሽል ማርኬት ኣብ ዎል ስትሪት ብዙሕ ሕግታት ኣጉዲሉ ነይሩ እዚ ክሊር ነቲ ስቶክ ማርኬት ሓደ ዓብይ ፅቡቕ ኣናውንስመንት ወይ ከዓ ፅቡቕ ሞቲቬሽን እዩ ፅቡቕ ንክኸይድ at the same time ከምኡ ግን ዶናልድ ትራምፕ በንፃሩ ብዙሕ ናይ ንግዲ ፀገማት ነይርዎ ኔጎሽሽንስ ናቱ ታሪፍስ ምስ ቻይና ብዙሕ ናይ ንግዲ ክርፍስ ናይ ሓውስ ውግእ ነይርዎ ምስ ኤሮጳ ከምኡ ምስ ካልኦት ሃገራት እዚ ሕጂ በቲ ፅቡቕ እናገበረ ከሎ በቲ ዝገብሮ ዝነበረ ናይ ንግዲ ክብለጣቕ ድማ ነቲ ስቶክ ማርኬት ኩሉ ግዜ ቮላታይል ገይርዎ ነይሩ ክብለጣቕ ከም ዝብል ስለዚ እቲ ናይዚ ናይ ዶናልድ ትራምፕ ምእላይ ነቲ ስቶክ ማርኬት ሓደ ዓብይ good news ኮይንዎ ንላዕሊ ገፁ ንክኸይድ ዝያዳ ብለና ኣሎ እዚኣ ጥራይ ግን ኣይኮነትን ካልአይቲ ባይደን is signaling he won't adopt the extreme policies that he was expected ጆ ባይደን ድማ በቲ ዴሞክራት ምዃኑ ወይ ድማ ዓብይ ፖሊሲ ኣንጻር ዚ ኮርፖሬሽንስ ዝኾነ ክገብር ትፅቢት ከም ዝግበረሉ ዝነበረ ኣይኮነን ዘሎ ንሱ ድማ ድሮ ኣብቲ ናቱ ኢኮኖሚክ ቲም መሪፅዎም ዘሎ ሓደ ካብቶም እታ ቀንዲ ናብቲ ኢኮኖሚክ ቲም ናቱ ተራእያ ዘላ ጃነት የለን ትበሃል ሓንቲ ዝሓለፈ ክራይሲስ ኤክስፒሪየንስ ዘለዋ ንሳ ብምህላዋ ናይቲ ፌደራል ሪዘርቭ ዝበሃል ቸር ዝነበረትና ቸር ውመን ዝነበረት እያ ንሳ ኣብቲ ናቱ ቲም ብምህላዋ ኣብቲ ናይቲ ፖሊሲ ን ኢኮኖሚክ ቲም ናቱ ስለ ዘላ ድሮ ናታ ኤክስፒሪየንስ ስለ ዝረኣዩቶም ኢንቨስተርስ እዚኣ ንዝኾነ ዓይነት ክራይሲስ ኣብ ማኔጅመንት እውን ብቅዓታ ስለ ዘርአየት ቅድሚ ሕጂ ናታ ድሮ ነቶም ኢንቨስተርስ ኮንፊደንስ ይቦም ሞር ኢንቨስት ንክገብሩ ስለዚ ኮምቢኔሽን ኦፍ ሜኒ ቲንግስ ተወሳኺ እውን even better for Wall Street, the election failed to produce the blue wave Democrats hoped for. Common, توسعي نت Wall Street مالتيو مستناي دونالد ترامب طلعت بزح ديمقراطس كعوتو مو أبتي ديمقراطس ككل جزء أنصارتي ريبوبليكان مبزحت جزء نتي economy وين ستوك ماركت ناتو دقفتو يوم كوينهم زرعيو
ناتهم بوليسي ونعوز دقفيو ديمقراطس بنصارو نتهم هزبي وكانت social structure more focus يهبو responsibility ابتهم كامباينتاتهم tax كخفلاي كم زخفلي يقبرو تيوم tax كم زخدلو يقبرو سلازي توم ديمقراطس كم زقبهم عبوتات يكونون زلو ابتي كليتي chambers ابتي house of representatives بحال نشتي مارجني زلوهم ديمقراطس مالتيو ابتي سنة جن ستيل እቶም ዲሞክራትስ እቶም ሪፐብሊካንስ ሓይሊ ኣለዎም ምናልባት ባላንስ ክኾኑ እውን ይኽእሉ ኾኑ ስለዚ ዓብላልነት እውን ስለ ዘይብሎም ብዙሕ ናይ ፖሊሲ ሓደ ዓብይ ስትራቴጂክ ፖሊሲ ቼንጅ ክህሉ ኣይክእልኒ ካብ ዝብል ገምጋሚ እቲ ስቶክ ማርኬት ንላዕሊ ገፁ ሹት ክገብር ክኢሉ ይብሉ እቶም ኪላታት ናይዚ ዓውዲ ማለት እዩ ስለዚ ብዙሕ ምኽንያታት ኣለዎ እቲ ናይ ስቶክ ማርኬት ኣዝዩ ፅሉል ዝኾነ ወይ ከዓ ኣዝዩ ፍሉይ ዕቤት كرو مخالو مخا عالمنا أب لوك داون بزحت كامبانتاتن بزح سباتن أب شجرن أب معصوتن أب لوك داونن كلهم كم زخ جبر زخ عليه الزن ودزن تدماميرو يبلونا مالتي أب زياجن تاك أندا قداسي تالا yes there is a lot of amazing things finance stock market عبلو حبتي في الترالو نبلالنا but أمونغو دخاتاتن أمونغو هبتاماتن زلو جاب أمانا يجيف كم زلو دما بروفن كوين له إذا عينت كستات نهبتامات مليسون كم زبتمو ندخاتات مليسون كم زدخيو يوز جابر سلامنتاي حدا بزح جزي إذا نجرات زي صبوا كم تخلو فلتات يلن إتعب تحت وايد الرجال زلو سب نتنجر أخول جنزب يبلون وي أخول فلتات يبلون زي وي أخول سيفينغز لزي يبلو نتزول عدلات كتقوم اللي كني أب كم كرايسيس كبل عكسات تيجا لما ليز بلمبر ينفسخ جبر عمية بلون جنزب سيف كجبر سلديت أنا بتخالد ما نعبنا تحبش أنا ولا جنزب تلو فلتات يبلون كم يجير ينفسخ جبره كجبر كم زول فلت أنت فلت أدم كم يجير جبره زبل دم عقم مس عندما نز كم زي أزيب بلوس كنتات كم زي تتقوم له يجبرك سلازي نزل مبدأ فلو يتمرت لني azdrarhiwo.com زبل لينك ناتي أتيهم رايو بس حتى مهارو درول علي شو أتمي تتمهارو نفس ستوك ماركت تغيلا وش تحت يرجزي لذي من هالبعض نسخاتكم ونتعدل كتقامولو ريكومند يقبل لكم ورح سلسته ويورح 4 بيله كم إلى نجيره عابي ناي حبت مسجاري كارلو بوحد جنزب له تجميرنا يوم زل على عبيد كن ركب نخلينا حجونا جاين كوم عينات عدلات كفتر كله كل جزء سقم توسينا نلو تخن كيد علينا كل جزء يكونون عدلات زمتو they're rarely يوم زمتو اتهم زتقاملهم يوم دما زيادة زعبي مالتي so تي inequality تي زي معريونات كابزي زفتر توم هبتامات أزيوم بزح جنزب إنفست قبر خلو بس الساعة دخاتات كن ولا حنتي قبرون يوم and that's why التجاب مليس وزحباب كم زي سلزي كل جزء بمستوحل كن كيف كن كلا لنا نتند كنتاتنا كن كيرون تخينا. The surging stock market is likely to worsen the divide between rich and poor because millions of people have neither the money nor the skill to invest in this time. سلزي التجاب مليس كعبيو توم زلوا بزح invest جيرهم ندخل عبيتنا الستوك ماركت كرهبوا خلوا توم زي بلوم كن بخلتيو ويجنزبي بلوم خلوا ويفلتات يبلوم توم كري بلومن بسون كدما كابت زبالة عدد يتعرفوا مالتيو. As of the first quarter of 2020, the wealthiest 10% of American households owned 87% of all stocks and mutual funds, according to the Federal Reserve. The Federal Reserve is بعناها أمريكا. طيب لنا له أبتما يكسب ورح الثلاثة كتشان أسران. كبابي 10% زخونا أمريكاويان نسمانين شو 10% ناي كلهم بركتاتن mutual funds تاب أمريكا زلوي وننوه. I am sure أتي 10% زنبر الجمل يسكت لله. مخنياتو قال كابتم 10 تحت وريدو مالو maybe شو 10% نتي 8 شو 10 زنبر دي كونه 9 ويكا 9.5% حبتي زوقي قوم حزام مالو مخنياتو أبزحت يروارح زي تعدن حبتي نارينا جيف بيزوس 114 زنبر كباب 108 بليون بس هلا crazy ناي تسلا إيلون ماسك كبابي I don't know 40 billion 30 billion 50 billion زنبره 110 بليون حليف 130 قال هم بس هلا مثلا ني بيل جيت حليفو ما بالك على كوين له
This is insane and crazy. That's why هبتامات مليسو من هبتم زخدو دخاخا مليسو نادخي زخي الزدما نخنكيرو تبقسو نوصد لنا ولا بنشتي سقمتي سلازي نشتي سقمتي نعم زعابي كبص حكاد هرقوينو قدم كتفلت علىك فليت كاد ما سقمت توصد علىك السدما هيوتك كغيرك يخل هيوتكي كغيرك يخل النابلكو إذا تمرتزيا نخلكم هيوتكم كتلوتو تدليو نخل سب كتاكم تخليا ستوك ماركت كتغمنا يكلني زبل يقعقل له مخنياتو ገንዘብካ ባንክ ኮፍ ኢሉ ንባንኪ ዘገልግል ዘሎ እንተለካ ኮይኑ ማለት እዩ ኣብ ስቶክ ማርኬት ግን ንሽተይ ክፋል እንተይቲኻ እቲ ገንዘብካ ናትካ ሰራሕተኛ ኮይኑ ናብ ዝለዓለ ዕቤት ከም ትበፅሕ ይገብረካ ከም ንሪኦ ዘለና እቲ ትምህርቲ ድማ ኩሉ ነዚ ምሂሩ ናብቲ ስቶክ ማርኬት ብዝበለፀ መንገዲ ከም ትኣቱ እዩ ዝገብረካ እሞ ንዓኹም እውን ክጠቕመኩም ኢለ የቐሪበ እያ እንተፈቲኹማ ናትኩም ፊድባክ ክትቡን ብታሕቲ ተወሳኺ ሓሳብ ተለኩም እውን ክትህቡ يريكومند يقبلكم ناب كالوتون شير كتقبروا تقولوا نابلكم إذا حصل فيديو أرجو ودي له أفكارك سابنا الرغب دحنكم بلكم سستنايو